ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። እቲ ነዚ ዝረኣየ ወዲ ረዛን እውን ደኒኑ ንብዓቱ ክደርዝ ጀመረ። እቲ ነቲ ኩነታት ብኣንክሮ ዝዕዘብ ዝነበረ ጋይም ወልዱ ብወገኑ በቲ ፍጻመ ሓዚኑ ርእሱ ደፊኡ ንገለ ደቓይቕ ትም ኢሉ ድሕሪ ምጽናሕ ናብቶም ተሓቋቒፎም ዝበኽዩ ዝነበሩ ኣቦን ጓልን ቀሪቡ፣ "በቃ በሉ ኣኽለኩም፣ ሕጂ ደኣ ሃሴት ኮይኑ እንታይ ዘብኪ ኣለኩም? እምቧዕ!" ብምባል ክእብዶም ፈተነ። ሃሴት ባህታ ማለት እዩ። ለተ ብርሃንን ሃይከልን ዝበሃላ ሰራሕተኛታት እንዳ ኣቶ ቀላት እውን በቲ ኩነታት ደንጊጸንን ተገሪመንን ኣብ መንደቕ ተጸጊዐን ነቶም ተሓቋቒፎም ዝበኽዩ ዝነበሩ ኣቦን ጓልን እናጠመታ ቆዘማ። እተን በዓል ቤተን ካብ መውዓል ማለት ቤት ማሕቡስ ንምውጻእ ናብ መደበር ፖሊስ ከይደን ዝነበራ ወይዘሮ ኣስመረት ኣረጋይ ምስቶም ብሓገዝ ተፈራ ዓርኮም ካብ መቓይጽ ማለት ቤት ማእሰርቲ ተፈቲሖም ዝወጹ ኣቶ ቀላቲ ኣብ መገዲ ስለ ዝተመሓላለፉ ድሒረን ምስ ደቀን ናብ ቤተን መጻ እሞ ኣቦን ጓልን ተሓቋቒፎም ክበኽዩ ጸንሕወን። ዋይ፣ በቃ በሉ ይኣኽሎ ሕጂ ብኽያት። በቃ፣ በቃ ይኣክል። ዝበኸናዮ ይኣኽለና። ፈጣሪ ባዕሉ ደቢስና ኣሎ እንዶ። ተመስገን ንበል በቃ፣ ሕጂ ብኽያት ይኣክል፣ ተመስገን ንበል፣ ግደፍዎ። ዘብኪ የምጻልና፣ ዋይ፣ ዘብኪ የምጻልና፣ ግደፍዎ። ስቕ በሉ በጃኹም። ስቕ በሉ፣ ስቕ በሉ። ተመስገን ፈጣሪ፣ ዋይ፣ ተመስገን ፈጣሪ፣ ተመስገን፣ ተመስገን። ልብ ወለድ ዛንታ ወዲ ረዛን መበል 178 ክፋል። ንዕና ሃይከል ጓለይ፣ ሓዴኽን መኣዲ ቀርባ፣ ሓዴኽን ድማ ቡን ቁለዋ ዘን ደቀይ። ምስ በላአን ሃይከልን ለተብርሃንን ከምቲ ዝተባህለኦ ሓዲአን ቡን ሓዲአን ድማ መኣዲ ክቐርባ ሸበድበድ በላ። ኣቶ ቀላትን ረዘነትን እውን ንብዓቶም ክደርዙ ጀመሩ። ወዲ ረዛን ግን ደኒኑ፣ "እምባእ፣ ሳሮንን ኣዲኣን ንረዛነይ እንታይ ኢለን ኣኾና? እንታይ ሽግር እዩ ወደይ? ባእ!" ብምባል ብዛዕባ ሳሮንን ኣዲኣን ክሓስብ ኣብ ዓሚቕ ሓሳባት ጥሒሉ ነበረ። ተረጋጊኦም ቡኖም እናሰተዩ ከለዉ ኸኣ ኣቶ ቀላቲ ናብታ ኣብ ጎኒ ወዲ ረዛን ኮፍ ኢላ ቃዚና ትሓስብ ዝነበረት ጓሎም ብምጥማት፣ "እንታ ወዲ ኣለን፣ እዘን ኣብዚ ገዛ ዝጸንሓ ጋይሽ ረዘነት ጓለይ?" በልዋ ብሃንደበት። ጽቡቕ ገይረ ምሽ ማሚ? በለታ ሳሮን ነታ ትም ኢላ ቀቅድሚኣ ትጓዓዝ ዝነበረት ኣዲኣ ኣርኪባ። ዋይ፣ እንታይ ጽቡቕ ክትገብሪ ደኣ? ሰብን እዝግን ዘይፈትዎ ደበራ ሰሪሕኪ መጺኺ ሳሮነይ? እዋ፣ እንታይ እዩ ደበራኸ? ደበራ ደኣ ከምዚ ዝገበርክዮ ሳሮነይ። ከይተሓጸኺ ተሓጽየ ኢልኪ ልቢ መርዓት ብምስንባድ ዝፈጸምክዮ ጽዩፍ ስራሕ ማለት እዩ። ኣቲ ማማ፣ እዚ ጽዩፍ ስራሕ ኣይኮነን። ኩሉ ነገር ግልጽ ኣቢለ ምንጋረይ ጽቡቕ እየ ገይረ። እንታይ ደኣ ክገብር ደሊኹሞ? እቲ ሓቂ ክሓብአላ ነይሩኒ። እንታይ ጽቡቕ ክትገብሪ ደኣ ኣቲ ሳሮነይ? ምስክነይቲ ኣብ ርእሲ ሕማማ ኣርዲእኪ ሕማም ወሲኽክላስ ጽቡቕ ገይራ ኸኣ ትብሊ? ዋዕ! ስእልኹም ምስ ኣርኣኽያ ዝኾነቶ ኣይረኣኽያን ዲኺ? እምቧዕ! ወረ ኣነስ ገለ ከይትኾነና እየ ፈሪሐ ነይረ። ደበራ ሕማቕ ፍዳ ስለ ዘሎ ጽቡቕ ኣይኮነን እዛ ጓለይ። በለታ ወይዘሮ ኣድያም ኣዒንታ ኣፍጢጣ ናብ ጓላ እናጠመተት። በቃ፣ ሕጸ ከም ዝገበርና እኮ ነቲ ካትም ናይ ቃል ኪዳንን ነቲ ማትየን ነጋን ተዓዲሞም ናብ ገዛና ምስ መጹ ዝሰኣልክና ስእልታት ምስ ረኣየቶ ብልቢ ኣሚናትኒ እያ። እዋእ፣ ሕጂ ደኣ በቃ ኣብ ልዕለይ ምስ ካልእ ጓል ተራኺቡ፣ በዚ ኸኣ ብዓቢኡ ወዲ ሓትነይ ኮይኑ ኣሎ ኢላ ስለ ትቕየሞ፣ በቃ ምፍልላዮም ኣይተርፍን እዩ ማሚየ። ማሚ ሶሪ፣ ኣነ ብዘይ ማትየ ክነብር ኣይክእልን እየ ማሚየ። በለታ ፍሽኽሽኽ እናበለት ሳሮን። እዋይ፣ ኣንቲ ሳሮን ጓለይ፣ እሞ ሰብ እናጎዳእካ ምሕጓስ ዶ ጽቡቕ ኮይኑ? ኣምላኽ ዘይፈትዎ ስራሕ እናሰራሕና ሓጢኣት ክኾነና እንድዩ። ዋእ፣ ደሓር ከኣ ወለዱ ዘይፈልጥ ዘኽታም እዩ ዶ ኢልክኒ ኔርኪ ሓቀይ? በለታ ወላዲታ ዕትብ ኢላ። እዋእ፣ ኣቲ ማሚ፣ ከምኡ እንዶ ኣይትበሊ በጃኺ። ንጽልኢ መዓስ ኮይንና ንቃለስ ዘለና? ዋእ፣ ኣይ ንፍቕሪ እንድዩ እቲ ማሚ። ኣምላኽ ከኣ ንባዕሉ ምሽ ፍቕሪ እዩ። ከመይ ገይሩ ንፍቕሪ ስለ ዝተቓለስና ሓጢኣት ይቖጽረልና? እዋእ፣ ደሓር ዘኽታም ኣይኮነን፣ ወለዱ ፈሊጡ እዩ ሕጂ ማሚየ። እዋእ፣ እሞ ፍቕሪ እኮ ብቕንዕና ክኸውን ከሎ እዩ ፍቕሪ ዝኸውን እምበር፣ ብተንኮልን ብኽፍኣትን ደኣ መዓስ ኣምላኽ ዝፈትዎ ፍቕሪ ኮይኑ ሳሮነይ? ኣይ፣ ኣቲ ማማ፣ እንታይ ኢኺ ኮንኪ? ዋእ፣ ዘይትገድፍኒ? ንምንታይ ኢኺ ሕማቕ ጥራይ ትሓስቢ? ዋእ፣ በቃ ግደፍዮ ንሱ ሕጂ። እዚ ነጋ ዓርኩ ደኣ ናበይ ከይዱ? ኣብቲ መርዓ ዘይነበረ ምሽ ዶ? በለታ ሳሮን ንወላዲታ ዛዕባ ዕላለን ንምቕያር። እንድዒ ጓለይ፣ ወይ ኣቲ ሓቅኺ፣ ነጋ ሽኮር ኣይነበረን እዋ። እንተ ዝነብር ነይሩሲ መስሓቐና ነይሩ። ዋይ፣ ናበይ ኮን ከይዱ ይኸውን? ምዃን ገና ካብ ግንባራት ኣይተመልሰን ይኸውን። ዘይኩሉ መንእሰይ ኣስመራ ኣብኡ እዩ ዘሎ። ካብዚ ሓደገኛ ኲናት ጥራይ ብሰላም ወጺኡ እንተ ዝኸውን። ነጋ ሽኮር። ኣነስ ክዝክሮ ከለኹ ስቕ ኢለ እኮ እየ ዝስሕቕ። ኩሉ ነገሩ እኮ እዩ መስሓቕ ነይሩ ሳሮነይ። በሊ ክዳነይ ቀይረ ክመጽእ እሞ ቡና ክንሰቲ ንመግደላዊት ቡን ግበሪ በልያ ሳሮነይ ማዓረይ። ኢላታ ናብ መደቀሲኣ ከደት ወይዘሮ ኣድያም። ረዛነይ፣ ሰበይቲ ኩራራ ዓርከይ ሓሪሳ ስለ ዘላስ፣ ጉያ ኢለ ዶ ርእያ ክመጽእ? በላ ወዲ ረዛን ትብዕ ፍርሕ እናበለ ንረዘነት። እውይ፣ መን ዓርኩታ? ብሌን ዓይኒ? ብምባል ሰንበደት ረዘነት። ኖ፣ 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 ኖ። ምስ ብሌን ዓይኒ ደኣ ሽዑ እንድዮም ተፈላልዮም ዘይቀጸሉ። ካብ ሓንቲ ዘምዘም ትበሃል ጓል እምበር ወሊዱ ኣሎ። እዋእ፣ ዘምዘም ማለትካ? ካብ እስላመይቲ ወሊዱ? ኖ፣ ኖ፣ ስማ እዩ ናይ እስላመይቲ እምበር ንሳስ ክስታነይቲ እያ። እሞ ወላ ሕጂ እውን ውላዱ ክርኢ ኣይሰድዎን እዮም ማለት ድዩ? በለት ረዘነት ኣብ መርዕኦም ዘይምምጽኡ ጒሃ ስለ ዝነበረት። ኣይመስለንን ረዛነይ። ዋይ፣ ኣታ ክንደይ ይሓስሙ እዮም። ኣብ መርዓና ከሊኦሞስ ሕጂ ኸኣ ውላዱ ንምርኣይ ክኸልእዎ እዮም ማለት ድዩ? ዋ፣ ንቡር ህይወት እኮ ሓሪምና። ዋ፣ ጉዶ ረኺብና። በለት ረዘነት ቁጥዕ ኢላ። መርዓን ውላድን መጋየፂ እዮም ዝብልዎ ረዛነይ። ከምኡ እዩ እቲ ባህሎም። ክምርዖ ወይ ክወልድ ምባል ብባህሎም በለጽ ስለ ዝብልዎ ነውሪ እዩ። ብሓጺሩ ኩሉ እቲ ዘይንቡር እዩ ንቡር ንዓኣቶም። በላ ወዲ ረዛን መስዋእቲ ኩራራ ዓርኩ ዘኪሩ ስለ ዝሓረቐ ናብ ኣቦኡ ጋይም ወልዱ እናጠመተ። ደሓን ማቴዎስ ሓወይ ኣይትሕረቕ፣ ቀስ ኢሉ ክመጽእ እንድዩ። ምስ በለቶ ኸኣ ወዲ ረዛን ሰንበደ። ምኽንያቱ ብቕድሚኡ ማቴይ እምበር ማቴዎስ ኢላ ጸዊዓቶ ስለ ዘይትፈልጥ። ሽዑ ብሃንደበት ማቴዎስ ሓወይ ምባላ ግን ኣመና ኣሰንበዶን ኣፍርሖን። ደሓን ማቴዎስ ወደይ፣ ዓርክኻ ወዱ ንኽርኢ ከም ዝመጽእ ክንገብር ኢና። ኣበይ እዩ ዘሎ ቦትኡ እሞ? በሎ ጋይም ወልዱ እውን ኣብ መንጎ ኣትዩ። ስዉእ ጅግና ነጋ በርሀ ማለት ኩራራ ካብ መቓብር ተንሲኡ ክመጽእ ስለ ዘይክእል ግን ወዲ ረዛን ንጋይም ወልዱ ኣይመለሰሉን። በቃ በል፣ ኪድ እሞ በጺሕካ ምጻእ። ክዛረበካ ደልየ ስለ ዘለኹ ግን ኣይትደንጉየኒ ኢኻ፣ ሕራይ ዶ? ምስ በለቶ ኸኣ፣ ሕራይ ረዛነይ፣ ቀልጢፈ ክምለስ እየ። ቻው ባባ፣ መጻእኩ። ኢልዎም ተበገሰ እሞ ጋይም ወልዱ እውን ብድድ ኢሉ ምስኡ ነቐለ። ዋ፣ ኣታ ጋይም ሓወይ ናበይ ደኣ ደሊኻ? ዋ፣ ቡን እናፈለሐት? ጽናሕ እባ ቡን ሰቲኻን ተመሲሕካን ትኸይድ? ብምባል ብኢዱ ሓዘኦ ወይዘሮ ኣስመረት። ግደፍኒ ደኣ ኣስመረት ሓፍተይ፣ ሎሚ ግዲ ናብ ኣሃዶይ ክምለስ ኣለኒ። ደንጉየዮም ስለ ዘለኹ ክሻቐሉ እዮም። በለን ጋይም ወልዱ። ዋላ እኳ በቲ ንወዲ ረዛን ክኣስር ዝለኣኾ ወዲ ኣሃዱኡ መልእኽቲ ሰዲዱ ንላዕለዎት ሓለፍቱ ሓቢሩ እንተነበረ፣ ካብ መልእኽቱ ወጻኢ ስለ ዘጋጠሞ ብምድንጓዩ ግን ብኣካል ከይዱ ክሕብር ግድነት ኮኖ። ሕራይ፣ ምኻድ ደኣ ኪድ፣ ግን ቡንካ ሰቲኻ ተመሲሕካን ትኸይድ ዝሓወይ። ሓቀይ ዶ ማቴዎስ ወደይ? በልኦ ወይዘሮ ኣስመረት ንወዲ ረዛን። ሓቀን እየን ማማ ኣስመረት ባባ፣ ቀስ ኢልካ ቡንካ ሰቲኻ ኺድ። ኣነ ኣብቲ ንግሆ ሰበይቱ ከም ዝሓረሰ ዝነገረኒ ዓርከይ በጺሐ ክመጽእ እየ። በሎ ወዲ ረዛን እውን ዕትብ ኢሉ። ሕራይ በል፣ ኪድ ማቴዎስ ወደይ። በል፣ እንተ ደንጒኻ ክኸይድ ስለ ዝኾንኩ፣ ኣድራሻኻ ሃበኒ እሞ ኣብ ምላሸይ ክረኽበካ። በሎ። ደሓን፣ ኣድራሻይ ደኣ ኣብ ዝመጻእካዮ ረዛን ከተርእየካ ትኽእል እያ። ሕራይ በል፣ ኪድ ዝወደይ ጸላኢኻ ኺድ። ንኣደኻ ኸኣ ሎሚ ናይ ምሸት ወይ ጽባሕ ንግሆ ተመለሳ ኢኻ። ኣነ እውን ሕይብ ኣቢለ ክሓልፍ ክፍትን እየ። ምስ በሎ። ዋይ፣ ጽቡቕ በል። ኣነ እውን ነዛ ሓፍተይ ምሳኻ ከይደ ክሪኣ እየ ጋይም ሓወይ። ብሓደ ንኸይድ ዝሓወይ ማዕረይ። በላኦ ወይዘሮ ኣስመረት። ሕራይ፣ ቻው በሉ። ኢልዎም ቀልጢፉ ወጸ ወዲ ረዛን። እውይ፣ ነገር ኣላ ማለት እዩ። ረዛነይ ደኣ እንታይ ክትብለኒ ደልያ? ክዛረበካ ደልየ ኣለኹ ዝበለትኒ ወደይ። እዋይ ሞሲባ ብምባል ፈርሀ። ወዲ ረዛን ናብ እንዳ ኩራራ ከይዱ፣ "ሰላም፣ ከመይ ውዒልኩም?" እናበለ ክኣቱ ኣደይ ለተ ሚካኤል ርእይ ምስ ኣበልኦ፣ እንኳዕ ሓጎሰና ማቴዎስ ወደይ፣ ሰበይቲ ዓርክኻ ሓሪሳ። ብምባል ዘሊለን ሓቖፍኦ። ደጋጊመን እናሰዓምኦ ሸውዓተ ግዜ ስለ ዝዓለላ ኸኣ ኩራራ ወዲ ከም ዝወለደ ኣረጋገጸ ወዲ ረዛን። ወይዘሮ ለተ ሚካኤል ንወዲ ረዛን ሓቒፈን እናዓለላ ይነብዓ ስለ ዝነበራ ግን ወዲ ረዛን እውን ንኣአን ርእዩ ብብኽያት ተነኽነኸ። እተን ኣብቲ ገዛ ዝጸንሓ ሓደ ክልተ መሓዙት ኣደይ ለተ ሚካኤል ከኣ ነቲ ፍጻመ ምስ ረኣያ ተገሪመን ክጥምትኦም ፈዘዛ። ወዲ ረዛን ሽዑ ብቕጽበት ካብ ሕቑፊ ኣደይ ለተ ሚካኤል ወጺኡ ንብዓቱ ብምድራዝ ብቐጥታ ናብታ ኣብ ዓራት ብጎቦ ዓይና ትጥምቶም ዝነበረት ዘምዘም ከይዱ፣ "ዘምዘም ሓብተይ፣ እንቋዕ ማርያም መሓረትኪ። ከመይ ሓሪስክኸ? ከመይ ነይሩ?" በላ። "ደሓን እየ፣ ኣምላኽ ይመስገን ማቴዎስ ሓወይ። ጽቡቕ ተገላጊለ ዝሓወይ።" ምስ በለቶ ኸኣ ናብቲ ኣብ ጓጓ ማለት ሕቑፊ ኣዲኡ ደቂሱ ዝነበረ ህፃን ገጹ ጠመተ ወዲ ረዛን። "ክሓቑፎ ዶ ዘምዘም ሓፍተይ?" ድማ በላ ፍሽኽ ኢሉ። "ሕራይ ሕቖፎ።" ምስ በለቶ ፍሽኽ ኢላ ኸኣ ወዲ ረዛን ንወዲ ኩራራ ዓርኩ ብቐጥታ ሓፍ ኣቢሉ ብምሕቋፍ ደጋጊሙ ሰዓሞ። "ዘምዘም ሓብተይ፣ ኣደይ ለተ ሚካኤል መሓረይ፣ በጃኻትክን ኣብ ባልጋ ባዕለይ ክሕዞ ፍቓዳለይ። ስሙ እውን ንዝኽሪ ኩራራ ዓርከይ መታን ክኾነና ፍቓድክን እንተኾይኑ ኩራራ ክንብሎ።" በለን ወዲ ረዛን ብሰንኪ ዝኽሪ ኩራራ ብንብዓት ጠልቅየን ዝነበራ ኣዒንቱ ዳግም ከይነብዓ ክዓግት እናተቓለሰ። "እሂ ኣደይ፣ ይኹን ዶ?" ብምባል ናብ ወይዘሮ ለተ ሚካኤል ምስ ጠመተ ዘምዘም፣ "ዋይ፣ ኣታ ማቴዎስ ወደይ፣ ኩራራ ማለት እኮ ባምቡላ ማለት እዩ። ዋይ፣ ባምቡላ ኢልና ስም ከነውፅኣሉ?" በላኦ። "እወ፣ ግን ኩራራ ዓርከይ እኮ ካብ ዝኾነ ጸበባ መውፅኢ ዘይስእን ፈላስፋ እምበር ባምቡላ ኣይነበረን። ስለዚ ወዱ ብሳጉ እንተተጸዊዑ ንኹልና ሓበን እዩ።" በለን ዕትብ ኢሉ ወዲ ረዛን። "ዋይ፣ ኢልካ ማቴዎስ ወደይ? በል ሕራይ ከም ፍቓድካ ይኹን። ዋይ፣ ካባኻ ዶ ነጋ ወደይ ንዓይ ቀሪቡኒ?" ምስ በልኦ፣ "ዓሽ! ዳግማይ ኩራራ ዓርከይ ተወሊድለይ። የስ!" ብምባል እንደገና ሰዓሞ ወዲ ረዛን። "ስማዕ እንዶ ኩራራ ወደይ፣ ጽባሕ ንግሆ ናብ ነጋ ዓርከይ ምስ ከድኩስ እንታይ ክብለልካ እስከ ንገረኒ። ናብ ኣቦኻ ዝበጽሕ መልእኽቲ ኣለካ ድዩ?" ብምባል ነተን ኣቐዲሙ ከይተፈለጦ ዘምለቐን ኩራራ ከም ዝተሰውአ ዘአንፍታ ቃላት ብብልሓት ክእርም ፈተነ ወዲ ረዛን። "በል ኣደቅሶ ዝወደይ ቁሪ ከይወስድ፣ ኣደቅሶ።" ምስ በልኦ ሓንቲ ካብተን ኣብቲ ገዛ ዝጸንሖ ኣንስቲ ኸኣ፣ "ሕራይ፣ እሺ" ኢሉ ወዲ ረዛን ንኹራራ ነጋ ብምስዓም ብቕጽበት ንዘምዘም ኣቐበላ። ህፃን ኩራራ ነጋ ሕብሪ ገጹ ንኣቦኡ ነጋ በርሀ ማለት ኩራራ ዝመስል ድሩይ ማለት ውፁእ ጸሊም ክኸውን ከሎ፣ መልክዑ ድማ ብፍላይ ምፍራይ ኣዒንቱ ልክዕ ንኣዲኡ ዘምዘም ወይ ድማ ንበይሉል ህዝቅኤል ዝመስል ጦፋን ማለት ድፍንዕ እዩ። ንግዝፊ ወላዲቱ ብግቡእ ዘንጸባርቕ 6 ኪሎ ዝሚዛኑ ማዕጓር ናጽላ እዩ ተወሊዱ። ወዲ ረዛን ብቕጽበት ዝተጋዕተ ልግነት ማለት ገዓት ተቐሪቡሉ ምስ ዘምዘም እናዕለለ በልዐ። ኣማስያኡ ድማ ኣብ ዝሓጸረ ግዜ ክምለስ ምዃኑ ቃል ኣትዩ ናብ ረዘነት ቀላቲ ናብ ቪያ ጅዳ ገጹ ተበገሰ። ወዲ ረዛን ካብ እንዳ ኹራራ ምስ ወጸ ብቐጥታ ብእግሩ ካብ ሜዳ ሰራየ ናብታ ካብ ማይ ኣፍራስ ኣባሻውል ንላዕሊ ማለት ናብ መደሾ ገጻ እትወስድ ጻዕዳ ጽርግያ እትጽዋዕ ቢንቶ ማይ በላ ገጹ ቁልቁለት እናወረደ፣ "ኣታ ሕጂ ደኣ ረዛነይ እንታይ ኮን ትብለኒ ትኸውን? ብዛዕባ ሳሮን ዶ ትኸውን ዋላስ ብዛዕባ ፍቕረና እያ ክትዛረበኒ ደልያ?" ኢሉ እናሓሰበ ክኸይድ ከሎ ኣጋጣሚ ሓደ መንእሰይ ኣብታ ጻዕዳ ጽርግያ እትውድኣላ ዘላ እንዳ ዕንጨይቲ ጸኒሑ ክወጽእ ንወዲ ረዛን ስለ ዝረኣዮ፣ "ወዲ ረዛን! ኣታ ወዲ ረዛን!" ኢሉ ደጋጊሙ ጸውዖ። "ኦው! ኣታ ዮርዳኖስ! ከመይከ? ኬፍ ኢኻኸ? ዘይረኣኹኻ?" በሎ ወዲ ረዛን ከም ሕፍር ኢሉ። "እወ ኣይረኣኻንን፣ ጸዊዐካ እውን ኣይሰማዕኻንን። ደሓን ዲኻ ደኣ ወዲ ረዛን ሓወይ? ኣብ ዓሚቕ ሓሳባት ኢኻ ጥሒልካ ነይርካ። እንታይ ጸገም ኣሎ ድዩ?" በሎ ዮርዳኖስ ወዲ ረዛን ንበይኑ እናተዛረበ ክኸይድ ስለ ዘስተውዓለሉ። "ወላ ሓደ ጸገም የለን ዮርዳኖስ ሓወይ። ተጣፊና ምሽ? ከመይከ? እውይ! ኣታ ክንደይ ኮይኑ ኣሎ ካብ ዘይርእየካ? ክገርመካ፣ ዝኾነት ኳድሮ ወይ ፊልም ናይ ህንዲ ክርኢ ከለኹ እኮ ብቐጥታ ንኣኻ እየ ዝዝክር። ከም ቀደምካ ዶ ኣለኻ ፊልም ህንዲ ትፈቱ?" ኣየ ዮርዳ ዓርከይ ኣኽ። ኣየ ወዲ ረዛን ነብሲ፣ ግዜ ቁልዕነትናን ንእስነትናን ኣይረሳዕኻዮን እምበር። ከመይከ? ክላእ፣ ሎሚ ፊልም ህንዲ ዘየለ? ቀደም ነይሩ ያኸ። ሎሚ ዶ ፊልም ህንዲ ኣሎ እዩ? እዞም ናይ ሎሚ በዓል መን ኢኻ ትብሎም ከኣ፣ ንበዓል ኣሚታብ ባቻንን ሚቱንን፣ ንበዓል ዳርሜንድራን ጀተንድራን፣ ንበዓል ኣሚጃት ካንን ሻኪት ካፑርን ርኢኻ፣ ነዞም ሓደስቲ ኣክተራት ክትርኢ ከለኻ ኬፍ ኣይህበካን እዩ ወዲ ረዛን ዓርከይ። በዓል ዜነት ኣማንን ሄማ ማሊን ዘይብሉ ፊልም ህንዲ ኸ ፊልም ኣይኮነን ያኸ። በሎ ዮርዳኖስ ኢዱ ጸገን እናበለ። "ዋ፣ እሞ ፊልም ህንድስ በቃ ጨኪንካ ገዲፍካዮ ማለት ድዩ? ዋይ ናፈቕካዮን እሞ?" "እዋ፣ ይናፍቖ እባ፣ ከመይ ዘይናፍቖ ወዲ ረዛን ሓወይ። እንተኾነ ናይ ሽዑ ፊልም ህንዲ ጥራይ መዓስ ኮይኑ ዝናፈቕ ወዲ ረዛን ሓወይ? ንሕና ዘሕለፍናዮ ኩሉ እኮ እዩ ዝናፈቕ። ከማና ገይሩ ንእስነት ኣስመራ ዘስተማቐረ ወዲ ኣስመራ እኮ ክሳዕ ሕጂ ዘየለ። ብሓቂ እየ ዝብለካ ወዲ ረዛን ሓወይ። ቅድሜና ዝነበሩን ድሕሬና ዘለውን መንእሰያት ኣስመራ ከም ናትና ገይሮም ህይወት ንእስነት ኣየስተማቕርዎን። ምኽንያቱ ብቕድሜና ኣብ ግዜ ሃይለ ስላሴ ዝነበሩ ብሰላማዊ ሰልፍን ዕግርግርን ብማእሰርትን መቕተልቲ ተሳቒዮም እዮም ኣሕሊፎሞ። ንሕና ግን ኣብ ግዜ ደርግ ብዘይካ እታ ፈለማ ደርግ ናብ ስልጣን ክመጽእ ከሎ ነቶም ንስርዓት ንጉስ ሃይለ ስላሴ ዘነቓነቕዎ ጀጋኑ መንእሰያት ኣስመራ ንምድሃል ኢሉ ዓርቢ ምሸት 30 ጥሪ 1975 ዓመተ ምህረት ጀሚሩ ብዘይ ምቁራጽ ክሳብ ሰኑይ ልዕሊ 300 መንእሰያት ብምቕታል ኣስካሕካሒ ገበን ኣብ ዝፈጸመሉ ግዜ በዚ ተሰናቢዶም መዓት መንእሰያት ክጋደሉ ናብ ሜዳ ስለ ዝኸዱ ደርጊ እውን ብኡ ሰንቢዱ ብድሕሪኡ ከምኡ ዓይነት ኣልማማ መቕዘፍቲ ደገመን። በቃ ብድሕሪኡ ደኣ ንመንእሰያት ኣስመራ ክሳዕ ግዜ ናጽነት ማራ እዩ ሐንቂቑና ነይሩ። ኣስመራ ጻዕዳ ቀሲንና ከም ዘይሓልፍ እምባሕ ኢልናላ ኢና ወዲ ረዛን ሓወይ። ናይ ሎሚ መንእሰያት ኣስመራ ኸኣ ትሪኦም ኣለኻ። ናብ ሳዋን ናብ ግንባራትን ክኸዱ ከይግፈፉ ፈሪሆም ሙኒቺፔ ከም ዝረኣዩ ኣኽላባት ካብ ፖሊስን ኤምፕን ክሃድሙን ክሕቡን ይውዕሉ ኣለዉ። ሲነማታት ኣስመራ ሰብ ስኢነን ክዕጸዋ ቀሪበን። መሳኪን መንእሰያት ዳግም ዘይትምለስ ንእስነቶም ቀሲኖም ኣየስተማቕርዋን። ስለዚ ንሕና ዕድለኛታት ኢና ወዲ ረዛን ሓወይ። ኣስመራ ጻዕዳ ኸኣ ከምዚ ሎሚ ሕልምልም ከይበለትን ከይዓነወትን ከላ ብመንእሰያት ደቃ ግጥም ኢላ መሊኣ ዓቕላ ይጸቢብዋ ነይሩ። ከምኡ ስለ ዝኾነ ኸኣ ወትሩ ሰንበት ኣብ ትሽዓተን ኣብያተ ሲነማታት ኣስመራ ቦታ የለ መሊኡ ከይንበሃል ምእንቲ ኣንጊህና ሪጋ ንምሓዝ ንቀዳደም ነይርና። ኣብ ክልቲኤን ሜዳታት ኩዕሶ እግሪ ቺቾሮ ዓብን ማለት ሜዳ ንግስቲ ሳባን ቺቾሮ ንእሽተይን ሜዳ ራእሲ ኣሉላን እውን ኣብ ውሽጢ ብክልቲኡ ወገን ስለ ዝመልእ ኣብ ደገ ኮይንና ብድምጺ ጥራይ ጸወታ ኩዕሶ እግሪ ንከታተል ነይርና ኢና። ኣብ ጎደናታት እንዳ ማርያምን ሲነማ ሮማን ዝካየድ ዝነበረ ኮርሶ ማለት ቅድድም መኪና ሞቶን ብሽክለታን ክንርኢ ኸኣ ወሰናስን መገዲ ብሰባት መሊኡ መርኣዪ ስለ ዝሰኣንና ኣብ ሽባኻታት ጎደና ኣስመራ ሓኺርና ኢና ንርኢ ነርና። ብተወሳኺ ከም በዓል ጨርሒ፣ ፒካዲሊ፣ ሞካምቦ፣ መዋኛን ካራቨልን ዝኣመሰላ ናይ ዲስኮ ማለት ለይታዊ ትልሂት ቦታታት እውን ብመንእሰያት ኣዋልድን ኣወዳትን ግጥም ኢለን እየን ዝመልኣ ነይረን። ኣብ ሙሉእ ኣስመራ ዝነበረ ሲግሬቶታት እውን ናታተን ፍሉይ ናይ ፍቕሪ ዛንታ ኣለወን። ብተወሳኺ ኣብ ግዜ ክረምቲ ኣብ መንጎ 107 ቀበሌታት ማለት ምምሕዳራት ኣስመራ ዝካየድ ዝነበረ ውድድር ጸወታ ኩዕሶ እግሪ ኸኣ ፍሉይ መቐረት ነይርዎ። ኣብኡ ዝፈረዩ ጀጋኑ ድማ እዮም ንኢትዮጵያ ወኪሎም ኣብ ኣፍሪቃ ብምጽዋት ከም ትዕወት ዝገብርዋ። ኢትዮጵያ ብኩዕሶን ብብሽክለታን ብኤርትራውያን ኣብ ኣፍሪቃ ትዕወት ነይራ። ሕጂ ኸኣ እተን ሽዑ ኩዕሶ ንጻወተለን ዝነበርና ሜዳታት ዕዳጋ ኣሕምልትን ሽጉርትን ኮይነን ትርእየና ኣለኻ። ኣታ ክንደይ ኢልና እሞ ሕሉፍ ክንጠቅስ ኢና ያኸ? ጽቡቕ ኣለኻ ዮርዳኖስ ሓወይ። መቐረት ንእስነትና መዘና ኣይነበሮን። ኣብዚኣ ግን ኣገደስቲ ነገራት ረሲዕኻ ኣለኻ። ምናልባት ንስኻ ቲፎዞ ናይ ጋንታታት ጸባን ጨጎራን ስለ ዝነበርካ ንጋንታታት ስዋን ሜስን ኣይዘከርካየንን። ኩላተን እንዳ ስዋታትን እንዳ ሜሳትን ግን ባይቶ መንእሰያት ኣስመራ እየን ነይረን ዮርዳኖስ ሓወይ። በሎ ወዲ ረዛን እናሰሓቐ። ንሳተን እሞ ግደፈን ወዲ ረዛን ሓወይ። ቅዋም ኣዝማሪኖ ዝጸድቀለን ባይቶ ጥራይ ዘይኮናስ ኮሌጃት እውን እየን ነይረን። ምኽንያቱ እቶም ኣብኣተን ዝውዕሉ መንእሰያት ብኹሉ ፍሉያት እዮም ነይሮም። ኣብኡ ብሕክያ ጥራይ ከይተመሳሕካ ከም ትውዕል እዮም ዝዛረቡ። ከምቲ ዝበልካዮ ግን ኩላትና ካብ ፍልጠተን ንካፈል ኣይነበርናን። ፈጺምና ናብ እንዳ ስዋን እንዳ ሜስን ኣቲና ዘይንፈልጥ ደቂ ኣስመራ እውን ኣለና። እወ ፈልጥ። ብኸምኡ እንዴ ደኣ ቲፎዞ ጋንታ ጸባን ጨጎራን ዝበልኩኻ። ኣይ ዮርዳ ዓርከይ። ግደፎ እስከ ወዲ ረዛን ሓወይ፣ ጥዑም ዘኪርካ ከይተሐመና። እዚ ገዛውትና እኮ ከምዚ ሎሚ ብጸጥታ ርጋጽ እግርኻ እናሰማዕካ ክትከይድ ይትረፍ። ሓደ ሓደ ግዜ ንሓንቲ ጎደና ክሳብ ትሓልፍ ኣእዛንካ ብጡጥ ወቲፍካ እዩ ዝሕለፍ ነይሩ። ከመይ ዓይነት ወኻዕካዕ ነይሩ መስለካ? በቲ እንዳ ስዋ፣ በቲ ሓደ እንዳ ሜስ፣ ኣብ ጥቑ እንዳ ሙዚቃ ቤት፣ በቲ ፊቱ ዱካን። ዋዕ፣ ክንደይ ኢልና እሞ ክንጠቅስ ኢና? በጃኻ እስከ ጥዑም ኣይተዘክረና። በዚ ድማ ኢና ወዲ ረዛን ሓወይ፣ ንሕና መንእሰያት ዘበን ደርግ ነዛ ምጭውቲ ከተማና ጽቡቕ ጌርና ግዜ ንእስነት ኣስተማቒርናላ ኢና ንብል ዘለና። ማማ ትሙት እየ ዝብለካ። ሽዑ ናይ ብሓቂ ህይወት ነይሩ ወዲ ረዛን ሓወይ። ዝኾነ ሰብ ካብ ኣስመራ ክወጽእ ኣይደልን እዩ ነይሩ። ትፈልጥ ዲኻ? ናብ ወጻኢ ክትከይድ እንተ ደኣ ኢልካዮ ዝኾነ መንእሰይ ይስንብድ ከም ዝነበረ፣ ግድን ክኸይድ ተኾይኑ ኸኣ ከምዚ ሎሚ እንቋዕ ሓጎሰካ ዘይኮነ ጽንዓት ሃብካዮ ይበሃል ነይሩ። ሎሚ ደኣ ኣስመራ ጻዕዳ ከም ትሪኣ ዘለኻ እንድያ ኮይና ተሪፋ ያኸ። ባዕ! በሎ ዮርዳኖስ ብኣሉታ ርእሱ እናነቕነቐ። ናይ ብሓቂ ዘገርም ዮርዳኖስ ሓወይ። በሎ ወዲ ረዛን እውን ተኻፋሊ ናይቲ ጥዑም ግዜ ስለ ዝነበረ። ብፍላይ በዓል ወዲ ረዛን ብዘይካ በሊዕኻ ሰቲኻ ስዋን ሜስን ምስታይ ካልእ ዝኾነ ይኹን ሓሳብ ኣይነበሮምን። ሽዑ ግን ኣብ ዝኾነ ምንቅስቓሳቱ ከይግፈፍ ተጠንቂቑ ከባቢኡ እናሓለወ እዩ ዝንቀሳቐስ ነይሩ። ዮርዳኖስ ግን ሰራሕተኛ መንግስቲ ብምዃኑ መንቀሳቐሲ ወረቐት ነይርዎ እዩ። ሎሚ ልዕሊ ታሴራኻ እዛ ጭራም ወረቐት እዚኣ እያ ሰላም ተንብረካ ወዲ ረዛን ሓወይ። ብምባል ነታ ናይ መንቀሳቐሲ ወረቐቱ ካብ ጅቡ ኣውጺኡ ኣርኣዮ። ዮርዳኖስ ሳላ ዝተማህረ ካብ ግፋን ማእሰርትን ድሒኑ ኣብ ባንክ እናሰርሐ ብሰላም ክነብር ምኽኣሉ፣ ንሱ ግን ብሰንኪ ዘይምምሃሩ ነቲ ብሰላም ናይ ምንባር ዕድል ስለ ዝሰኣኖ ብልቢ ጓሃየን ዘይምምሃሩ ተጣዕሰን።